ሰላም ሰላም ክቡራት ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ሰንበት ምስ ሲነማ ሰመረ፣ ከመይ ኣለኹም? ኩሉ ሰላም ድዩ? ግርም፣ ንሕና እውን ሰላም ኣለና። ሃለዋትና ትሓቱ ከም ዘለኹም ፈሊጠ መሊሰልኩም። እሞ መደባትና ከመይ ኣለዉ? እንታይ እስከ ኣብ ኮመንት ቁሩብ ትዝሕሉኒ ኣለኹም። ኣይትውዘዙ ባ። እስከ ካብ ደርፍታት ድምፃዊ ስዉእ ተኽለሚካኤል ገብሩ ወዲ ገብሩ ሓንቲ ከስምዓኩም እየ። ሓሳዊ ኣዳራሽ ገዛ መዕነዊ፣ ሓሳዊ ኣዳራሽ ገዛ መዕነዊ ትብል ደርፊ እያ። መቸም ናይ ሎሚ መደብና መጀመሪና ገሚትኩሞ ኣለኹም። ገለ ዓይነት ኣይሰሓትኩማን። ንሓሰውቲ ሰባት እትድህስስ ጽሕፍቲ እያ። እቶም ንሓሶት ከም ስራሕ ዝሓዝኩሞ ሰባት ድማ በጃኹም ካልእ ስራሕ ድለዩ። ስራሕ እኮ ይሰኣን እዩ። በሉ ናብ መደብና ንስገር። ሰባት ስለምንታይ ይሕስዉ? ካብ ምሕሳው ከመይ ዝኣመሰለ ረብሓ ይርከብ? እንተተረኽበስ ንኽንደይ ከ ይጸንሕ? ንምዃኑ ተመራመርቲ በብእዋኑ ካብ ዝገብርዎን ዘካይድዎን ምህዞታት ነዞም ዝሕስዉ ብኸመይ ክፈልጥዎም ይኽእሉ? ሜላታት ብቐጻሊ ይሕብሩ ኣለዉ። ገሊኡ ብንባብ፣ ገሊኡ ብድምጽን ብቪድዮን። እስከ ነዘን ስዒብና እነቕርበን ነጥብታት ተኸታተልወን። እስከ ክንደይ ከ ትኣምንሉን ትቕበልዎን? ኣብ ኮመንት ስፍሩልና ኢኹም። ሓደ፣ ኣብ እዋን ዝርርብ ዝሕስዉ ሰባት ንውሕ ዝበለ ሰዓታት ዕረፍቲ እናወሰዱ ይዛረቡ። እዚ ዝኾነሉ ቀንዲ ምኽንያት ኣብ እዋን ምሕሳው ሓንጎልናን ኩሎም ኣካላትናን እዮም ዝዋስኡ። ኣብ ዝኾነ እዋን ሓንጎልና ነቲ ሓቀኛን ዝጭበጥን ነገር እዩ ኣቐዲሙ ዘቐልቅሎ። እዚ ይኹን እምበር እቲ ሓቂ ሓንጎል በቲ ውልቀ ሰብ ስለ ዝምእዘዝ፣ እቲ ሰብ ካብ ሓቂ ኣላጊሱ ክሕሱ ኣብ ዝብገሰሉ ሓንጎል ግድን ናይ ምሕሳው ስርሑ ይቕጽል ማለት እዩ። ከምኡ ስለ ዝኾነ ጥራይ ድማ እዩ ኣብ መንጎ ዘረባ ሓቂ ንኸተምስል ምድማር፣ ምጉዳል ዝብገስ። እዚ ኣብ ዕረፍቲ ይፍጸም። እዞም ሰባት ኣብ ኣተነፋፍስኦም ከይተረፈ ካብቶም ካልኦት ይፍለዩ እዮም። ክልተ፣ እቲ ካልኣይ ሰብ ይሕሱ ኣሎ ዶ ኣይፋል እንፈልጠሉ ሜላ ምንቅስቓስ ብሌን ዓይንን ዓይንና ዝያዳ ዘዕርፈሉን ዝግደሰሉን ኣባህላታት እዩ። ሰባት ካብ እንስሳታት ብዝተፈላለየ ነገራት በዒንቶም ምግላጽ ይኽእሉ። ንኣብነት፣ ናይ ሓንቲ ጓል ኣዒንቲ ብምዕዛብ ብፍቕሪ ተታሒዛ ከም ዘላን ዘየላን ምግላጽ ይከኣል። ንሓደ ንብረትካ ዝሰረቐካ ሰብ ኣዒንቱ ብምዕዛብ ጥራይ ጥርጣረኻ ምርግጋጽ ይከኣል። ምስ ሓሶት ብዝተኣሳሰረ ግን ብሌን ዓይንና ንጸጋም ምስ ዝጥምት እዞም ሰባት ኣብ ምዝካር ተጸሚዶም ከም ዘለዉ ጥራይ ገምትን ፍለጥን። ብሌን ዓይኒ ናብ የማን ኣብ እንገብረሉ እዋን ሓደስቲ ሓሳባት ኣብ ምብልሓትን ንምሕሳው ኣብ ምድላው ከም ዘለውን ይግለጽ። ብሌን ዓይኒ ንላዕልን ታሕትን ምባል እዞም ኣብ ሓሶት ዝተጸምዱ ሰባት ምስኦም ንዘሎ ትኽ ኢልካ ንናይ ምጥማት ድፍረት የብሎምን። ንኸምስሉ ትኽ ኢሎም ክጥምቱ ይፍትኑ እዮም። ቀጻልነት ግን ዘይብሉን ኣጠራጣርን። ከምዚኣቶም ዝኣመሰሉ ርቡሽ ኣካላዊ ምንቅስቓስ እውን ይፍጽሙ እዮም። ኣካላዊ ምንቅስቓስ ወይ ምዕልባጥ ማለት ድማ እዩ ካብቲ ዝከታተለካ ሰብ ህድማ ምፍጻም፣ ኣቓልቦ ናይ ካልእ ብዝስሕብ መንገዲ ይፍጸም። ኣፍንጫኻ ብምሕሳይ፣ ኣፍካ ብኢድካ ሸፊንካ ምዕላል፣ ጸጉርኻ ምጥቕላል፣ ኣብ ኣጻብዕትኻ ንዘለዉ ካትም ደጋጊምካ ምንቅስቓስ እግርን የእዳውን ምንቅጥቃጥ። ሳልሳይ፣ ሓሳባትካ ንምግላጽ እምብዛ ፈታንን ሓደገኛ ቃላትን ምድግጋም። ሙሉእ ሓሳባት ምድግጋም ንዝቐርቡልካ ሕቶታት ቅኑዕ መልሲ ዘይምሃብ ዕላል የፍርሖም፣ ምስ ተበገሱ ግን መዕገቲ የብሎምን። ንዝቐርበሎም ሕቶታት ካብ ምምላሽ ብሕቶ ንሕቶ ክምልሱ ኣብ ዘየስሕቕ ፍሽኽ ምባል ይሰልጦም። እዚ ብዝያዳ ሓሳባት ንምልውዋጥ ዝጥቀምሉ ሜላ እዩ። እሞ እዚ ገለ ካብ ምልክታት ሓሳዊ ሰብ ዝፍጽሞ ተግባራት እዩ። ካብ ሓሲኻ ከብድኻ ምብላዕ፣ ጾምካ ምሕዳር ይሓይሽ። ካብ ከምዚ ዓይነት ባህርያት ይሰውርኩም ይሰውረና። እዞም ዓይነት ሰባት ንዘየስተውዕል ገርሂ ሰብ ኣብ ሓዳሩ፣ ስርሑ፣ ዕርክነቱ፣ ኮታ ኣብ ሰላማዊ ህይወት ሰብ ኣትዮም ዘበላሽዉ እዮም። ኣነ ዝገርመኒ እኮ ንሰብ ክፉእ ገይሮም ሰላም ይረኽቡ ይመስለኩም? እዚ ናይ ሓሶት ስራሕ ዶ ንበሎ? ምኽንያቱ ነቶም ዝተኣለመሎም ሰባት በብሓደ ረኺብካ ከተእምኖም ቀሊል ኣይኮነን። ነዚ ስራሕ ዝፍጽሙ ሰባት ገሊኦም ካብ ቅንኢ ዝብገስ እዩ። ጎረቤትካ እንተሓሊፉሉ ንምንታይ ቀዲሙኒ ሓሊፉሉ? እንተስሒቑ ንምንታይ ምሳይ ገዲፉ ምስ ካልእ ይስሕቕ? ወዘተ ብዝብል ሰንኮፍ ኣተሓሳስባ እዩ ዝብገስ። ነዚ ንምሕሳብ ድማ ግዜ ይሓተካ። ኣብ ስራሕ 24 ሰዓታት ተጸሚዱ ዝውዕል ሰብ ኣስተውዕሉሉ። ነዚ ከምዚ ዓይነት ስራሕ፣ ማለትሲ ስራሕ ሓሶት፣ ኣይሰርሕን እዩ። ዘላቶ ግዜ ምስ ደቁን ገዝኡን ክስሕቀሉን ክጥቀመሉን እዩ ዝመርጽ። ከምዚኦም ዓይነት ሰባት ርእሰ ተኣማንነት ዘይብሎም፣ ንሓደ ኣርእስቲ ምስ ዝተፈላለዩ ሰባት በበይኑ ዓይነት ኣገላልጻ ዝጥቀሙ እዮም። ስለዚ ፍትዋት ተኸታተልቲ መደባት ሲነማ ሰመረ፣ ብፍላይ ድማ ሰንበት ምስ ሲነማ ሰመረ፣ እዚ ናይ ሓሶት ልምዲ ካብ ነብስና ክነርሕቆ ይግባእ። ኣብዚ ግዜ እዚ ሰብ ኣርባዕተ ሓሙሽተ ሰሪሑ ናብራ እናኸበዶ ንሓሶትን በለካ ልኽዓካን ዝኸውን ግዜ ኣብ ዘይረኽበሉ፣ እዞም ሰባት ማለት ስራሕ ሓሶት ዝሰርሑ ነቲ ሓደ ልዒልካ ነቲ ሓደ እምቢርካ ካብ ዝረኽብዎ ኣታዊ ስለ ዝናበሩ፣ እቲ ገንዘብ ድማ ብኸመይ ይርከብ ኣሎ ስለ ዘይርድኦም ኣብ መስተን ዘይጠቅም ነገራትን እዮም ዘውዕልዎ። ፍትዋት ተኸታተልቲ፣ ኩሉ ግዜ ተጠራጣሪ ምዃን ጽቡቕ እዩ። ዋላ እኳ ቀራቢኻ ይኹን ካብኡ ርኢኻሉ ዘይትፈልጥ ነገር ኣብ እትዕዘበሉ እዋን፣ ስለምንታይ ንእትብል ቃል ብቐጻሊ ዘክርዋ ኢኹም። በዚኦም ዓይነት ሰባት ድማ ከይንታለልን ከይንጉዳእን ምስትውዓል ክህልወና ይግባእ። ሙዚቃ ምስማዕ እንታይ ጥቕሚ ኣለዎ? ኣብ ዘመናዊ ሕክምና ሙዚቃ ንሕማም መዐገሲ ብዝተፈላለየ ዓቐን ከም ዝእዘዝ ካብ ዘንበብናዮ ገለ ሓበሬታ ክነካፍለኩም። ሙዚክ ቴራፒ ንሕማም ብሙዚቃ እናዘናጋዕካ ዝካየድ ጥበብ ፍወሳ እዩ። እቲ ዝወሃብ ሕክምና ክእለትን ፍልጠትን ዝሓትት ኮይኑ፣ ንኣየናይ ሕማም ኣየናይ ሙዚቃ ይሰማማዕ ተጠንቂቕካ ምጭባጥ የገድስ። ኣገባብ ዝወሃብ ፍወሳ፣ ቀዳማይ ብደርፊ እናደረፍካ፣ ካልኣይ እናሳዕሳዕካ ወይ እናተንቀሳቐስካ፣ ሳልሳይ ጽን ኢልካ ሙዚቃ እናተኸታተልካ ንዝብሉ ሰለስተ መለክዒታት የጠቓልል። እዞም ብቓላት ውሽጣዊ ስምዒቶም ምግላጽ ዘይክእሉ ሕሙማት ብዝግበረሎም ሙዚቃዊ ቴራፒ ብምንቅስቓስ ምስ ከባቢኦም ክበሃሃሉ ከም ዝኽእሉ ይግለጽ። ሙዚቃዊ ቴራፒ ንምንቅስቓስ ኣካላት ስለ ዘጠቓልል፣ ኣብ ምንቅስቓስ መሓውር ጸገም ንዘለዎም ሓጋዚ ምዃኑ እውን ይግለጽ። እዚ ጥበብ ሙዚቃዊ ቴራፒ ቅድሚ ልደተ ክርስቶስ ከም ዝጀመረ ይሕበር። ኣብ ጥንታዊ ግሪኽ ኣፖሎ ከም ኣምላኽ ሙዚቃን ሕክምናን ይፍለጥ ነይሩ። ኤስካሊዮፓስ ድማ ብሕማም ኣእምሮ ንዝሰቓዩ ብደርፍን ሙዚቃን ይፍውሱ ምንባሮም ይዝንቶ። ኣብ ጥንታዊ ግብጺ ብተመሳሳሊ ሙዚቃዊ ፍወሳ ከም ጥበብ ከም ዝነበረ ኣብ ፒራሚድ ዝሰፈረ ጽሑፍ የረጋግጽ። ጥንታውያን ፍላስፋታት ከም ኣሪስቶትል፣ ፕላቶ፣ ሰልሰስ፣ ሂፖክራተስ ንኣገዳስነት ጥበብ ሙዚቃዊ ፍወሳ ብዝተፈላለየ ከም ዝተጠቕምሉ መዛግብቲ ይሕብሩ። እሞ ዝኸበርኩም ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ሰንበት ምስ ሲነማ ሰመረ፣ ሙዚቃ ከምዚ ዝኣመሰለ ረብሓ ካብ ሃለዎ፣ በብዘለናዮ ምስ ክውንነትና እናዛመድና ንምክትታል ከገድሰና እዩ። በሉ፣ ዘዝመረጽኩሞ ሙዚቃ እናሰማዕኩም ተኸታተሉና። ፍትዋት ተኸታተልቲ መደባት ሲነማ ሰመረ፣ እቶም ብዝተፈላለየ ምኽንያት ካብ ሃገርና ኤርትራ ወጺኹም ኣብ ወጻኢ ትሰፍሩ ዘለኹም፣ ፈለማ ደሓን ዶ ኣለኹም? ኣንቱም ከመይ ኣለኹም? ግርም። እሞ ንሕጂ ድማ ንዓኹም እየ ህያብ ሒዘልኩም መጽየ ዘለኹ። ብፍላይ ድማ ኣብ ገጠራት ሃገርና ኤርትራ ተወሊድኩም ዝዓበኹም ማለት እዩ። እንታይ ኮን ይኸውን ዶ ትብሉ ኣለኹም? ጎጎ? ኣይኮነን። ቆሎ? ኖ፣ ኖ፣ ኖ። ጽን ኢልኩም እንዶ ስምዑና። እቲ ንህበኩም ህያብ ክንህበኩም ኢና። ናውቲ ማሕረስ። ኣርዑት። ኣብ ልዕሊ ክልተ ክሳድ ኣብዑር ዝጻግን ብውሕልነት ዝስራሕን ኦም። ቀራቕሮ። ንሓደ ብዕራይ ብየማንን ጸጋምን ክሳዱ ዝኣስር ዕንጸይቲ ኣብ ሓደ ጽምዲ ቀራቕሮ ኣሎ። ምራን ቀራቕሮ። ንክልተ ቀራቕሮ ጠሚሩ ዝሕዝ ምራን። ነዊት። ንማሕረሻን ዕርፍን ከርፈስን ጠሚሩ ንኽትሓርስ ዝሕግዝ ከከም ኩነታቱ ካብ 3 ሜትሮ ዘይነውሕ ትራበ ዓይነት ዕንጸይቲ እዩ። ምስ ኣርዑት ብምትሕሓዝ ድማ ንኽትሓርስ ዘኽእል እዩ። ከርፈስ። ንጸጉሪ ንማሕረሻ ዝኣተዎ ዕርፊ ጠሚሩ ዝሕዝ ብሓጺን ዝተሰርሐ እዩ። ጸጉሪ። ነቲ እትሓርሶ ቦታ ዘግፍሕን ሓመድ ተሰኪሙ ንየማን ጸጋም እናወገነ ንኽትሓርስ ዝሕግዝ እዩ። ማሕረሻ። ነቲ መሬት እናገናጸለ ንኽትሓርስ ዘኽእል ብሓጺን ዝስራሕ ነገር እዩ። ቅትርቲ። ንነዊትን ጸጉርን ጠሚሩ ዝሕዝ ወይ ብሓጺን ወይ እውን ብዕንጸይቲ ዝስራሕ ካብ 20 ሴንቲሜተር ዘይነውሕ ኣቦ። ምራን ቀደም። ንነዊት ምስ ኣርዑት ጠሚሩ ዝሕዝ ምራን። ውሻል። ኣብ መንጎ ነዊትን ዕርፍን እትኣቱ ንእሽቶ ዕንጸይቲ ኮይና፣ ኣብ ምስፋሕ ምትራር እትሕግዞ ጭላፍ ዕንጸይቲ እያ። በሉ ፍትዋት ተኸታተልቲ መደባትና ኣዘኻኺርናኩም ክንከውን ተስፋ ንገብር። እስከ እንታይ ተዘክሮ ፈጢሩልኩም ኣብ ኮመንት ሕጂ ጸሓፉለይ። እንተፈቲኹሞ ኣብ ቀጻሊ እውን ከምዚ ዓይነት ትሕዝቶ ከነዳሉ ንኽእል ኢና። ንሕና ንስኹም ተዘክሮኹም እትሕድስሉ፣ ትሕጐስሉን ትምሃሩሉን መደብ ካብ ምቕራብ ኣይንድሕርን ኢና። ስርቂ ኣብ ቅድሚ ሳይነስ። 2300 ዓመታት ይገብር። ኣብ ሃገረ ሲቺልያ ሂየሮ እተባህለ ንጉስ ይነብር ነበረ። ንሱ ኣኽሊል ወርቂ ክሰርሕ ስለ ዝደለየ ንሓደ ኣንጠረኛ ዘይተሰንዐ ወርቂ መዚኑ ሃቦ። ኣኽሊል ወርቂ ክስንዐሉ ኸዓ ኣዘዞም። እቲ ኣንጠረኛ በቲ እተባህሉ ግዜ ኣኽሊል ሰሪሑ ንንጉስ ኣረከቦም። እቲ ንጉስ ኣኽሊሉ ተቐቢሉ መዘኖሞ ብሚዛን ከም ዘይተዓመፀ ምስ ፈለጠ ቀሰነ። ግንከ ነዊሕ ከይጸንሐ ክጠራጠር ከኣ ጀመረ። ሕራይ ሚዛን ስልክዕ ኣሎ። ግን ከ እቲ ኣንጠረኛ ካብቲ ዝሃብክዎ ወርቂ ሰሪቑ ንርእሱ ብምትራፍ ብሩር ሓዊሱ ኣኽሊል ሰሪሑለይ እንተኾነ ኸ? ብምባል ኣብ ስግኣትን ጭንቀትን ኣተወ። በቲ ግዜ እቲ ኣርኪመድስ እተባህለ ውሩይ ግሪኻዊ ተመራማሪ ኣብታ ዓዲ ይቕመጥ ነበረ። ንጉስ ድማ ኣጸዊዑ ኣብ ቅድሚኡ ከም ዝቐርብ ገበሮ። ኣርኪመድስ ነገራቱ ደንጺዎ ትእዛዝ ንጉስ፣ "እዚ ኣኽሊል ሙሉእ ወርቂ ወይ ሕዋስ ወርቂ ምዃኑ ኣረጋጊጽካ ብቕልጡፍ መልሲ ሃበኒ" በሎም። ኣርኪመድስ ኣብ ከቢድ ሓሳብ ኣተወ። ፍታሕ ከኣ ሰኣነ። ሓደ መዓልቲ ኣካላቱ ክሕጸብ ኣብ ማይ ዝመልአ ጋብላ ምስ ኣተወ ማይ ንደገ ከንሳፍፍ ኣስተብሃለ። እቲ ዝፈሰሰ ማይ ምስ ክብደት ኣካላቱ ይኹን ምስ ሰፈሩ ዝምድና ከም ዘለዎ ከኣ ተገንዘበ። ናብ ገዝኡ ኸይዱ ነቲ ኣኽሊል ኣብ ሓደ ክሳብ ኣፉ ዝመልአ ሸሓኒ ኣእተዋ። ነቲ ዝጀብብ ማይ ከኣ ኣብ ፍሉጥ ቢኬሪ ኣዕቆሮም። መፈለጥታ ከኣ ገበረሉ። ከም ብሓድሽ ነታ ሸሓኒ ማይ መሊኡ ከምቲ ኣኽሊል ዝኽብደቱ ጽሩይ ወርቂ ኣምጺኡ ኣብታ ሸሓኒ ኣእተዎም። ነቲ ዝጀበበ ማይ ከኣ ኣብቲ ፍሉጥ ቢኬሪ ኣዕቆሮ፣ ከምቲ ናይ ፈለማ ቢኬሪ ማለት እዩ። ዝገርም እዩ። እቲ ሕጂ ጀርቢቡ ኣብ ቢኬሪ እተዓቑረ ማይ ካብቲ ናይ ፈለማ ምኮራ ውሒዱ ተራእዮ። እንታይ ረኺብዎም? እቲ ኣኽሊል ሕዋስ እንተዝህልዎ ነይሩ ስለምንታይ ክንድኡ ዝምዘን ጽሩይ ወርቂ ዝወሓደ ማይ የጅብብ? ኣርኪመድስ ናብ ንጉስ ጎዩ ኸይዱ፣ "ወዮ ኣኽሊልካስ ሕዋስ ኣለዋ" በሎም። እቲ ዛንታ ኣብዚ ይውዳእ። ይኹን እምበር እቲ ኣንጠረኛ ንሳይንስ እናረገመን እናተራገመን ርእሱ ከም ዝተቖርጸ መረጋገጺ ሰነዳት ዘድልዮ ነጥቢ ኣይመስለናን። ነቲ ብ3ይ ክፍለ ዘመን ቅድሚ ልደተ ክርስቶስ ዝነብር ዝነበረ ኣርኪመድስ ከኣ ናይ መጀመርያ ጸረ ገበናዊ ተመራማሪ እዩ እንተበልናዮ ኣየጋነናን። በሉ ክቡራት ተኸታተልቲ መደባት ሰንበት ምስ ሲነማ ሰመረ ናይ ሎሚ መደብና ኣብዚ ክንዛዝም ኢና። ኣብ ዝቕጽል ብኻልእ ትሕዝቶ ዘለዎም መደባት ኢና ክንራኸብ። ክሳብ ሽዑ ላይክ፣ ሼር፣ ሳብስክራይብ ግበሩ። ናይዚ ኩሉ ዝገለጽናዮ ድማ ኣብ ኮመንት ርእይቶኹም ምስፋር ኣይትረስዑ። በሉ ዝመጽእ ሰንበት ብፍልይ ዝበለ ትሕዝቶ ኢና ክንራኸብ። ክሳብ ሽዑ ኣብ ዘለኹምዎ ሰላምን ጥዕናን።